كم عدميخا مخان انتاي مالتيو بسلتك مس عدمي تحاحزدو برقص بسلت مس عدما ملو بملو اي تحاحزني خنبل اي نخيلن ناقارقن بسلت قد عدمة رايا خنن بسلت فلتات ويون نايت مرت درجات رايون اي خنن انتاي دا بغطتها مس اي كيو ويون سمعيتها بالحي فتحاحز خيل قدايون بسلت ناي عمرو ناي سمعيت ناي منفساي هواتن ناي كلن تناو ميزاناوي عبيتن يوم بتوساخي بسلت نرأسنا نسواتن النتعنا قدرلو منقديوم بسلت كم زنتلع أخوينو حدا سب كاو هسعان النت وي كاو نقسمنا تحساسوا ناب بسلت نسققارو زحبرو بحريات انتايوم أبز فيديو حدا سب كاو نايقول عاد تحساسوا ناب بسلت كسقاقر كلو زاريوم 10 ملكتات كناوقعينا نزلنا يلوت چانل حداش نتلع أخوينكم سبسكرايب بمقوار سدرا بيتنا يخونون نز فيديو دما لايك بمقوار يجمرون حدا سب كاو هسعاننت ناب بسلت درجات سقاقيرو خنول كلنا أو عالتحساسبون عن ملخاختون لو تخارج جميرو الله مالتيو إذا دما أسمعيتو عوي سلواس لزهلو أباري زرعيو فوليات جندما بمسرح جزي فليتو يخون كيف لاتا أو رأسو زرعيو نايبهار لودتاتيوم إذن حدا سب بسال كم زخنا أن فلتالون بحريات دما قدامي كتب زبالة زروا ويدما بزوح دم الزراب زي محقواس ازي مس جزي حدا جزي دما سعبيتو في السامتات حزن ويون حاجوس ويدما نجارات بمعقار قام مرمار تتعايزو 5 زخال فولي بحريوم إذا بحرزي مستوعل وي نجارات بعنقات مردع ويدما مصر السخا نويح جزي محلاف يملكت مبزحتي جزي دما كم تعين السب بقطب زرابوي زفلت حدا نجار خون انتهاليوا خمس خون انت زيولو دما كم زي خون أقدم مستردان وورن بوزح مردات المخنات زغيرو نجار كم زي الله أقدم مستجنزبان سابيو سلازي بزعوا رأسو يوخن بزعوا زدالي نجار بزخنا أنفت قمتن العلي بوزح زرواخ جلس أيران بات خالق وجن دما ناي صوتا حيلي واي دما عم الزراب زلو عام مسعنن أقر مسابات كبرخا مسعنن استجنزا سابيو كاب بوزح مزراب زمت وجيجاتات ونز تردايو سلازي بوحدات قالات بنصر قانقان أوشتو زل حساب بستمتعتنا قالات كجلد سخال سابيو إذا بحرزن تلاها ليكم كم ملكتات بسلت نتقدما يماليكم علىكم مالتيو قال أي فلليات مخبار بصور سب قاب كلون العلي عب 7 ساعات مفتار ويون ناتو نجر كقبلو أي جددن ويدما ممثال جدنا يخونان يلو يزعمن فللي يأمن فللي دما صباقا مخانوز ترد أسابيو هيوات زي تسلكي بفللي بمنبارنا مخانو دما ترديو كم تعين السب أوش تفللي نازلو صباقا أدلاي يلو يحاسب حدا حبر تراي سلخ صبق كم زي خل ترديو فلليات تم تحبرتات ناب صباقان مقيار زتهجيو نيبع القوام انت زي لاغ أقوى نايساب دوبقنا أي تنكفن ازي حدا خام ملكتات بسلت زخنا بحري أو هاجرنا عبيتاب زوالنايم بروفيسوراتن دكتوراتن زي من سواراقو بسلت ناي تمرتن نعدمان قداي تراي كان زي خنا بنصور يريقنا فلليات مخبارن مقبالن نجار من رجع أنه وصلوا مفتح زي كونس ناي بوشلاتن ناي سلطانو زيجاتاتن ملالايون سلازي إذا ملكت انتدعها لكم فللي آمينكم كتقبلوا تخيلوا انتدع أخوينكم قال أي ملكت بسلات عماليكم اللخم مالتيوم صالساي كاب شفران مزنقع عن العلي إكاز حاشا مخاني ردع إذا خويل كاللخو رأسخامنا جناكا ويون أنا دلخاب زي مقوار مالتها يكونن نجرجن بسلا سوات نعلم كابز اللوم رديت زتلعلا عروختهم نوصان الزناقع ويون نجافر أبزول اللوجزي نساتهم جن كاو بمتراف أو نعرفت جزيهم صبوا دكاس نساونتهم يمجبوم نازز جورلو بزح مغنياتات اللوم نعم النت قدم كم زبالكو نعلم كابز اللوم رديت كابزيهم نجرات بدحي زلو تبرخا مركاسن مدفان أحسار بوتان زي مركب عرسوم أبزي متنهم بوتان مرحاقنيوم بتوسخ دما روحان كساران أسلحهم نمزناقع خوزواسق جزي قلواتن جنزاوين بزالسا بنيصاس توهاهم دكاس ويون مسرقسهم جزي محلاف يمارسوم
እዚ ዕምቆት ዘድልዮ ምርዳእ እምበር ካብ ላዕሊ እንተሪእናዮ ሂወት ዘሰልቺ ዝመስለና። ነገር ግን ብስላት ሰባት እዚ ክገብሩ ከለዉ ምንም ዓይነት ሓዘንን ጣዕሳን ኣይስምዖምን። ምክንያቱ ተገዲዶም ከም ዘይኾኑ ብምርጭኦም ካብቶም ዝዘናግዑ ሰባት ንላዕሊ ሕጉሳት ምዃኖም ተርእዩ ይኽእሉ እዮም። እዞም ሰባት ሓደ ፍሉይ ነገር ድማ ዝተረድኦም እዮም። እዚ ድማ ስምዒቶም ምቁፅፃርን ምርጋዕን ብዝሓሸ ኩነታት ክኢሎም እዮም። ስለዚ ከምዚ ዓይነት ሰብ ንሓዳር ንዕርክነት ይኹን ንዝኾነ ሓላፍነት ኣዝዩ ዝእመን ሰብ እዩ። ስድሮ ድማ ብኡ ሕጉሳት እዮም። ብተወሳኺ እውን ከም ጽቡቕ ኣብነት ስሙ ኣብ ከባቢኡ ይለዓል። እዚ ባህሪ እንተደኣ ሃሊኩም ሳልሳይ ምልክት ብስለት ኣማሊእኹም ኣለኹም ማለት እዩ። ራብዓይ ፍቕሪ ብግደ ይገብሩን። ፍቕሪ ስምዒት እምበር ብምኽንያትን ብድሌትን ጥራይ ዝፍጠር ነገር ከም ዘይኾነ ጽቡቕ ገይሮም ይፈልጡ እዮም። ክፍተው ከለዉ ይኹን ክፍቀሩ ከለዉ ፍቕሪ ብግዲ ክኸውን ከም ዘይኽእል ድማ ተገንዚቦም እዮም። ስለዚ ካብ ከንቱ ድኻም ርእሶም ዝሓለዉ እዮም። ብሱል ሰብ ንፍቕሪ ኣብ ፍቓድ ጥራይ ዝምስርቶ። ምፍቃር ዕድል እዩ። ዘፍቀርካዮ ሰብ ናትካ ክኸውን ምግባር እውን ከምኡ። ይኹን እምበር ኣብ መንጎ ምፍቃርን ዘፍቀርካዮ ናትካ ምግባርን ዓብዪ ክፍተት ኣሎ። እዚ ክፍተት ድማ ፍቓድ እዩ። ነዚ ክፍተት እዚ ድልድል ዝኾነ ድማ ናይቲ ዝተፈቐረ ሰብ ፍቓድ እዩ። ናይ መብዛሕቲና ፀገም ግና እዚ እዩ። ዝፈተናዮ ናትና ንምግባር ዘየድሊ ዋጋ ንኸፍል። ብሱል ሰብ ግና እዚ ኣይገብርን። ምክንያቱ ናይ ባዕሉ ስምዒትን ፍቓድን ጥራይ ዝኽተል ኣይኾነን። ስለዚ ብነፃነት ምሕሳብ ምስትውዓልን ንምርማርን ጽቡቕ ገይሩ ይፈልጥ እዩ። ስምዒቱ ይቆፃፀር፣ ከምኡውን ንርእሱ ይገዝእ። እዚ ባህሪ እዚ እንተደኣ ሃሊኩም ራብዓይ ምልክት ብስለት ኣማሊእኹም ኣለኹም ማለት እዩ። ሓምሻይ ብቐሊሉ ኣይፈርድን። ብሱል ሰብ ነገራት ናይ ምስትውዓል ወይ እውን ብጥበብ ናይ ምምርማር ክእለቱ ካብ ዝኾነ ሰብ ንላዕሊ ኣዝዩ ልዑል እዩ። እዚ ምኽንያት ድማ ናይ ሰብ ፀገም ክርዳእ ይኽእል፣ ንሰብ እውን ኣይፈርድን። ብሱል ሰብ ኣይትፍረዱ ከይፍረደኩም ብዝብል ሕጊ ኣዝዩ ዝተገዛ እዩ። ሓደ ነገር ብዝተፈጥረ ቁፅሪ ኣብ ወረን ኣብ ሕሜትን እናተሳተፈ ኣፃውዑ ኣብ ካልኦት እናመልከተ ሰባት ክኹንን ኣብ ድኻሞምን ስንፍንኦምን ክላገፅ እውን ኣይረአን። የግዳስ ኣብ ነገራት ኩሉ ምኽንያት ናይ ሰባት ክፈልጥን ክርዳእን እዩ ዝምኩር። ፍትሓዊ ድማ እዩ። ፍትሓውነቱ ድማ ብዘይ ምፍራድ ይዘርእዮ። ኩሉ ሰብ ክፍለጠሉ ዘይደለየ ዝሓለፈ በደል ኣለዎ። ኩሉ ሰብ ድማ ሓጢኣተኛ እዩ። ስለዚ ብሱል ሰብ እዚ ብምርዳእ ኣብ ሰብ ዝኾነ ናይ ፍርዳ ፃውዑ ክዝርጋሕ ኣይረአይን። እዚ ባህሪ እንተደኣ ሃሊኩም ሓምሻይ ምልክት ብስለት ኣማሊእኹም ኣለኹም ማለት እዩ። ሻድሻይ ዝተኸፍተ ኣእምሮ ወይ ድማ ኦፕን ማይንድ ኣለዎም። መለለዩ ብሱል ሰብ ካብ ዝኾኑ ሓደ ዝተኸፍተ ኣእምሮን ናይ ፈጠራ ክእለትን እዩ። እዚ ካብ ኩሎም ላዕለዎት ባህርያት ከም ቀንዲ ዝውሰድ ባህሪ እዩ። ብዝገርም ኩነታት ብሱላት ሰባት ካብ ሕብረተሰብ፣ ካብ ስድራ ቤት፣ ካብ ኩሉ ነገር ነፃ ብዝኾነን ፅዕንቶ ብዘይብሉ መንገድን ክሓስቡ ይኽእሉ እዮም። ከምኡውን ሓድሽ ነገር ንምፍታን ኣይፈርሑን፣ ሪስክ እውን ክወስዱ ይኽእሉ እዮም። ከምዚኦም ዓይነት ሰባት ንዓለም ጽቡቕ ገይሮም ይምርምርዋ። ትርጉም ህይወት ንምፍላጥ እውን ብዙሕ ይሓቱ። ንምምርማርን ንምፍላጥን ክፉታት እዮም። ኣብዚ ምድሪ ሓሳብ ተለዋዋጢ እዩ። እንተኣሚኖምሉ ሓሳብ ምቕያር ከም ስዕረት ኣይርእይዎን። ናይ ተመሃራይነት ልቢ እውን ኣለዎም። ኩሉ ግዜ ካብቲ ዝፈልጥዎ ዘይፈልጥዎ ከም ዝበልጥ ዝተረድኡ ድማ እዮም። ኣብ ዓለምና ካብ ዝፍለጡ ብሱላት ሰባት ሓደ ዝኾነ ኣልበርት ኣንስታይን እውን ኣነ ምንም ፍሉይ ተውህቦ የብለይን፣ ኣነ ዘለኒ ዓብዪ ናይ ምፍላጥ ባህጊ ጥራይ እዩ ኢሉ ነይሩ። ብሓፂሩ በላሕቲ ሰባት በላሕቲ ዝገብሮም ዝተኻፍተን ንምምሃር ድሉው ዝኾነ ኣእምሮን ስለ ዘለዎም እዩ። እዚ ባህሪ እንተደኣ ሃሊኩም ሻድሻይ ምልክት ብስለት ኣማሊእኹም ኣለኹም ማለት እዩ። ሻብዓይ ጽልኢ ብስቕታ ወይ ድማ ኣድላይቲ ኮይኑ ብስዕረት ይሕልፎ። ብሱል ሰብ ነዚ ዝሓልፍ ሓፂር ዕድመ ብሰላም ክነብሮ እዩ ዝፍትን። ጽልኢ ድማ ናብ ህይወቱ ይዕድምን። ነገራት ብትዕግስቲ ናይ ምሕላፍ ጥበብ ድማ ማዕቢሉ እዩ። ነገራት ብስቕታ ይሕልፎም። ኩሉ ተዓጊሱ ምሕላፍ እውን ይኽእል እዩ። ስምዒታዊ ኣይኮነን፣ ርእሱ ድማ ይቆፃፀር። ስለዚ ጽልኢ ወይ ባእሲ ክመጽእ ከሎ ምኽንያታዊ እምበር ዝመፀ ይምፃእ ኣይብልን። ካብ ባእሲ ድማ ዓርሱ የርሕቕ።
ጽልእንተ ተፈጢሩ ዘስዕቦ ጉድኣት ኣብኡን ኣብቲ ኻሊእ ሰብ ዝህልዎ ጽልዋ ከምኡውን ዘይሕካ ቆስሊ ብምሕሳብ ይዕገስ። ሰፊሕ ልቢ ስለ ዘለዎ ድማ ካብቲ ጽልእ ንላዕሊ በቲ ጽልእ ዝተጎድአ ሓላፍነት ዝወስደሎም ስድርኡ፣ ደቁ፣ ሰበይቱ ወይ እውን ዝፈትዎም ሰባት ይሓስብ። ስለዚ ድማ ነቲ ጽልኢ ብስቕታ ክሕልፎ ይመርጽ። ውሳንኡ እንተኸበደ እኳ ንርእሱ ይገዝእ። እዚ ባህሪ እንተደኣ ሃሊኩም ሻብዓይ ምልክት ብስለት ኣማሊእኹም ኣለኹም ማለት እዩ። ሻብናይ ናይ ልቢ ስብራት ይቕበል። ብሱል ሰብ ክንብል ከለና ሰብ እዩ። ዘጋጥሞ ጸገም ዘጋጥሞ መከራ እውን ኣሎ። ከም ሰብ ይጥለም፣ ይኸስር፣ ነገራት እውን ይበላሸውዎ እዮም። ኣብዚ ግዜ እዚ ድማ ነቲ ናይ ልቢ ስብራት ይቕበሎ። ብሱል ሰብ ዝኾነ ይኹን ስብራት ክጻወር ይኽእል እዩ። እንተወዲቑ ሓመዱ ነጊፉ እንተተሃርመ ድማ ዓራቱ ንፂፉ ይትስእ። ዘይሕለፍ ዝመስል ኩነታት እውን ክሓልፍ ከሎ ነቲ ስብራት ይቐብሮ ይጻወሮ ድማ። ኣብ ዝወስዶም ውሳነታት ድማ ብዙሕ ነገር ይሕልፍ እዩ። ከም ሰብ እውን ልቡ ይስበር፣ ግን ድማ ይጻወሮ። ኣማራሪ ወይ ድማ ኣግሮምራሚ ግና ኣይኮነን። ብሓፂሩ ናይ ህይወት ኢፍትሓውነት ዝተረድአ ሰብ እዩ። ስለዚ ርእሱ ንዝገጥምዎ ሓደጋታት ዘዳለወ እዩ። እዚ ባህሪ እዚ እንተደኣ ሃሊኩም ሻምናይ ምልክት ብስለት ኣማሊእኹም ኣለኹም ማለት እዩ። ታሽዓይ ይቅርታ ዝገብር ልቢ ኣለዎ። መለለይ ብሱል ሰብ የቕሬታ ባህላይነት እዩ። የቕሬታ ክንብል ከለና ጽባሕ እቲ ሰብ ምስ በደለና ነቲ ቀዲሙ ዝገበሮ ነገር እንዳዘከርና ምሕፋር ዘይኮነስ ካብ ልቢ ዝኾነ የቕሬታ ማለት እዩ። የቕሬታ ናይ ዓበይቲ ሰባት መለለይ እዩ። የቕሬታ ምባል ድማ ስዕረት ዘይኮነስ ዓወት እዩ። የቕሬታ ዘይግበረሉ በደል ድማ የለን። ኣብዚ ክንሓሶ ዝግበአና ነገር የቕሬታ ንገሊኦም ሰባት ናብቲ ዝነበረ ነገር ምምላስ ክመስሎም ይኽእል እዩ። ግን ድማ እዚ ኩሉ ግዜ ይሰርሕን። በደሉ ከቢድ እንተደኣ ነይሩ ድሕሪ የቕሬታ ምስቲ ሰብ ካብ ቀደም ክትኮኑ ግዴታ ይብልኩምን። ምኽንያቱ ደብኩም ክሕሎ ስለ ዝግባእ። ንጹህ የቕሬታ ምግባር ግን ግዴታኹም እዩ። ንጹህ የቕሬታ ዝገብር ልቢ እንተደኣ ሃሊኩም ታሽዓይ ምልክት ብስለት ኣማሊእኹም ኣለኹም ማለት እዩ። 10 በሊሕ ሰብ ሓጎሱ ማንም ኣብ ዘይበፅሖ ቦታ ይሰቅል። ብሱል ሰብ ብርእሱ ብህይወቱ ብናብርኡ ሕጉስ እዩ። ብሓፂሩ ሓጎሱ ምስ በዓሉ እዩ። ሓደ ግዜ ሓደገኛ ነገራት ህፃናት ኣብ ዘይበፅሖ ቦታ ይቀመጥ ዝብል ጽሑፍ ክትፀሓፈሎም ንርኢ ኢና። ልክዕ ከምዚ ድማ ብሱል ሰብ እውን ሓጎሱ ማንም ኣብ ዘይበፅሖ ቦታ እዩ ዘቐምጦ። ኣብ ውሽጢ ልቡ ይሓውኦ። ናይ ማንም ምምፃእ፣ ናይ ማንም ምኻድ፣ ናይ ማንም ብሓባር ምዃን ድማ ሓጎሱ ይሰርቆን። ሓጎሱ ድማ ኣብ ኩነታት ኣይምስረትን። ሓጎሱ ኣብቲ ዝተፈጥረሉ ዕላማን ኣብ ፈጣሪውን ጥራይ እዩ ዝገብር። ስለዚ እዚ ምልክት እንተደኣ ሃሊኩም 10 ምልክት ብስለት ኣማሊእኹም ኣለኹም ማለት እዩ። ካብዞም 10 ምልክታት ክንደይ ከም ዝረኸብኩም ኣብ ኮሜንት ጸሓፉለይ። እዚ ቪድዮ እንተደኣ ፈቲኹሞ ላይክ ብምግባር ናብ ብዙሓት ክበፅሕ ገበሩ። ስድራቤት እንተዘይኮንኩም ድማ ሰብስክራይብ ብምግባር ስድራናትና ኹኑ። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን።